ኣብ ዴሊቨሪ ጉዕዞ ህዋ ከምኡውን ሓድሽ ቴክኖሎጂ ኢንቨስት ገይሩ እዚ ትካል ከም ባዕልን ዝዝውራ መካይንን አርቲፊሻል ኢንተለጀንስን ዝሰርሕ ትካል እዩ ኣብ ዝሓለፈ ግዜ 5 ንምእማኖም ዝጸግሙ ቢሊዮነራት ዳህሲስና ንሎሙ ከዓ ላዕለዎት 5 ብሉጻት ቢሊዮነራት ሒዝናልኩም መጺና ኣለና እንኳዕ ናብ ትግራይ ቲፕስ ብድሓን መጻኹም ሰናይ ጻኒሒት ክኾነልኩም ተመንየ ኣብ ዝርዝር ሃብታማት ዓለምና ኣብ ቁጽሪ 5 ንረኽቦ ንጎግል ንምፍጣር ዝሓገዘ ላሪ ፔጅ እዩ ላሪ ስቕ ዝበለን ትሑትን እዩ ሓሳባቱ ግን ንዓለም ቀይርዋ ላሪ ገንዘብ ኣይደለየን ሰባት መልሲ ዝረኽቡሉ መንገዲ እዩ ዝደሊ ነይሩ ላሪ ፔጅ ሕቶታት ምሕታት ይፈቱ ነይሩ ሓደ መዓልቲ ሰባት ብኸመይ ቀልጢፎም ሓበሬታ ክረኽቡ ይኽእሉ ዝብል ሕቶ ሓተተ እቲ ቀሊል ዝመስል ሕቶ ቢልዮናት ሰባት መዓልታዊ ዝጥቀምሉ መሳርሒ ኮይኑ እዚ መሳርሒ ድማ ጎግል ይበሃል ስለዚ ሕቶ ምሕታት ፈጺምኩም ከይተቋርጹ ሓደ ሓሳብ ንህይወትኩም ክቕይሮ ይኽእል እዩ ላሪ ምስ ዓርኩ ሰርጌይ ብሪን ኣብ ንእሽተይ ጋራጅ ኮይኖም ንጎግል ጀሚሮም ዓብዪ ኦፊስ ኣይነበሮምን ዓብዪ ቲም ኣይነበሮምን ዓብዪ ሕልሚ ጥራሕ ሒዞም ተላዒሎም ሓደ እዋን ላሪ ንዓለም ክትቕይራ እንተኾይንካ ኣብ ኣገደስቲ ነገራት ትሰርሕ ኣለካ ኢሉ ነይሩ ንእሽተይ ጅማሮ ዓብዪ ዓወት ከምጽእ ከም ዝኽእል ዘርኢ እዩ ላሪ ኣብ ጎግል ዶ የበለን ኣልፋቤት ዝተብሃለ ኣብ ሓደሽቲ ነገራት ዝነጥፍ ትካል ጀሚሩ እዚ ትካል ከም ባዕልን ዝዝውራ መካይንን አርቲፊሻል ኢንተለጀንስን ዝሰርሕ ትካል እዩ ላሪ ኩሉ ግዜ ንመጻኢ እምበር ንሎሚ ጥራሕ ኣይኮነን ዝጥምት ነይሩ ላሪ ፔጅ ቀሊል ነገር ይምህረና ገንዘብ ጥራይ ክንደሊ ከም ዘይብልና እኳ ደኣስ ትርጉም ክንደሊ ከም ዘለና ነገራት ክትፈልጥ ምድላይን ዓብዪ ሕልሚ መሓዝን የምህረና ምኽንያቱም ሓደ ጽቡቕ ሕቶ ንዓለም ብምሉእታ ክቕይራ ይኽእል እዩ ናይ ላሪ ፔጅ ኔት ወርዝ 202.2 ቢልዮን ዶላር እዩ ኣብ ዝርዝር ሃብታማት ዓለምና ኣብ ቁጽሪ 4ይ ደረጃ ዝርከብ መስራቲ ኣማዞን ዝኾነ ጄፍ ቤዞስ እዩ ብንእሽተይ ሓሳብ እዩ ጀሚሩ መጻሕፍቲ ብኢንተርኔት ምሻጥ ሕልሙ ኣዝዩ ዝዓበየ እዩ ነይሩ ሰባት ዝኾነ ነገር ካብ ዝኾነ ቦታ ኣብ ዝኾነ እዋን ክገዝኡ ምግባር ዝብል እዩ ነይሩ ጄፍ ኣብ 1994 ኣብ ጋራጅ ኣማዞን ጀሚሩ ዝወቀበ ኦፊስን ብዙሕ ቲም ኣይነበሮን ንእሽተን ኮምፒውተርን ዓብዪ ሕልምን ጥራሕ እዩ ነይርዎ ለይትን ቀትርን ባዕሉ መጻሕፍትን እናዓሸገን እናሰደደን ይሰርሕ ነበረ ጄፍ ኩሉ ግዜ እቲ ኣገዳሲ ነገር ኣብ ዓሚል ምትኳር እዩ ይብል ንሰባት እንተሓጒስካዮም ዓወት ከም ዝስዕብ ይኣምን ነበረ ስለዚ እዩ ድማ ኣማዞን ካብ ስቶር ንላዕሊ ዝኾነ ኣካል መዓልታዊ ህይወት ድማ ኮይኑ ጄፍ መጀመርታ ምትእምማን ሃኒጹ ድሕሪኡ ድማ መኽሰብ ካልኦት ቅልጡፍ ዓወት ክደልዩ ከለዉ ጄፍ ግን ብዛዕባ መጻኢ ይሓስብ ነበረ ኣብ ዴሊቨሪ ጉዕዞ ህዋ ከምኡውን ሓድሽ ቴክኖሎጂ ኢንቨስት ገይሩ ሓደ እዋን ጄፍ ርኢቶ ሰባት ኣይትፍራሕ ሓድሽ ነገር ክትሃንጽ እንተደሊኻ ነቐፌታ ኣካል ናይቲ ጉዕዞ እዩ ኢሉ ነይሩ ስለዚ እዩ ድማ ሰባት በቲ ዝሰርሖ ኣብ ዘይኣመንሉ እዋን ንቕድሚት ዝኸይድ ዝነበረ ጄፍ ቤዞስ ነዚ ይምህረና ብንእሽተይ ጀምር ዓብዪ ግን ሕሰብ ኣበርቲዕኻ ስራሕ ዓቕሊ ግበር ይብል ነፍሲ ወከፍ ዓብዪ ሕልሚ ብሓንቲ ንእሽተይ ስጉምቲ እዩ ዝጅምር ናይ ጄፍ ቤዞስ ኔት ወርዝ 232.5 ቢልዮን ዶላር እዩ ኣብ መበል ሳልሳይ ንረኽቦ በዓል ሃብቲ ድማ ማርክ ዙከርበርግ እዩ መስራቲ ፌስቡክን ዋና ካየዲ ስራሕ ናይቲ ፓረንት ካምፓኒ ሜታ ፕላትፎርምስ እዩ ኣብ ታሪኽ ካብቶም ብዕድመ ዝነኣሱ ቢልዮነራት ሓደ እዩ ማርክ በቲ ብሉጽ ስርሑ ቢልዮናት ሰባት መዓልታዊ ብኸመይ ከም ዝራኸቡ ቀይሩ ናይ ማርክ ጉዕዞ ኣብ ሃርቫርድ ዩኒቨርሲቲ እዩ ጀሚሩ ማርክ ነገራት ምህናጽን ብኮድ ጸገማት ምፍታሕን ይፈቱ ነይሩ ሓደ ለይቲ ተምሃሮ ዝራኸቡሉ ንእሽተይ መርበብ ሓበሬታ ፈጢሩ እቲ ሓሳብ ድማ ብቕልጡፍ ኣብ መላእ ዓለም ተዘርጊሑ እቲ መርበብ ሓበሬታ ድማ ፌስቡክ ኮይኑ ፌስቡክ እናዓበየ ምስ ከደ ማርክ ብዙሕ ጉድሆታት ኣጋጢሞምዎ ናይ ፕራይቬሲ ጸገማት ናይ ሓሶት ዜናን ካብ መንግስታት ዝመጽእ ጸቕጥን ንሱ ግን ተስፋ ይቆረጸን እናተምሃረ እናተመሓየሸን ሓላፍነት እናወሰደን ቀጸለ ሓደ እዋን
ኣብ ህይወት ትዝዓበየ ሪስክ ዘይምውሳድ ኢሉ ነይሩ። ሎሚ ማርክ ንሜታ ብዓብዪ ሓላፍነት ይመርሕ ኣሎ። ሜታ ንፌስቡክ፣ ኢንስታግራምን ዋትስኣፕን ትሬድስን ጠቕሊሉ ዝሓዘ ፓረንት ካምፓኒ እዩ። ሕዚ ድማ ነቲ ሜታቨርስ ይሃንጽ ኣሎ። ሜታቨርስ ሰባት ክሰርሕሉ ክጻወትሉን ብቨርቹዋል ክውንነት ክነብሩሉ ዝኽእሉ ሓድሽ ዲጂታላዊ ዓለም እዩ። ማርክ ምስ ኩሉ ዓወቱ እውን እንተኾነ ቀሊል ህይወት ይመርሕ ኣሎ። ንኣገደስቲ ምርጫታትን ግዜ ንምቁጣብን ተመሳሳሊ ግሬይ ቲሸርት ይኽደን። ናይ ማርክ ኔትወርዝ 251.5 ቢልዮን ዶላር እዩ። ኣብ መበል ካልኣይ ንረኽቦ በዓል ሃብቲ ላሪ ኤልሰን እዩ። መስራቲ ኦራክልን ኣብ ታሪኽ ካብቶም ዕውታት ቢልዮነራት ሓደ እዩ። ራእይን ድፍረትን ላሪ ኤልሰን ንኣተሓሕዛ ዳታ ብምቕያር ንናይ ዓለም ቴክኖሎጂ ዓብዪ ቅርፂ ሂብዎ። ኣብ ከተማ ኒውዮርክ ተወሊዱ ኣብ ቺካጎ ምስ ኣኩኡን ሓፍትንኡን ዝዓበየ ላሪ ኤልሰን ወትሮ ምፍታሕ ጸገማት ይፈቱ ነበረ። 2 ግዜ ኮሌጅ ኣቋሪጹ። ነገር ግን ተምሃር እንተልዩ መምህር ኣብ ኩሉ ቦታ ኣሎ ከም ዝበሃል ምምሃርን ምፍላጥን ግን ኣየቋረጸን። ኣብ መወዳእታ ሰብዓታት ትካላት ንግዲ ሓበሬቶኦም ብዝበለጸ ንከመሓድሩ ንምሕጋዝ ዝዓለመ ኦራክል ዝበሃል ንእሽተን ትካል መስሪቱ። ላሪ ኤልሰን ተሪር ውድድር ቁጠባዊ ላዕልን ታሕትን ከምኡውን ነቲ ተባዕ ሓሳባቱ ዝጠራጠሩ ተጠራጠርቲ ሰባት ኣጋጢሞምዎ። ንሱ ግን ተስፋ ኣይቆረጸን። ላሪ ንምህዞ ሓቒፉ ኳልኩሌትድ ሪስክ ወሲዱ ሓደ እዋን ድማ ክትምህዝ ከለኻ ጌጋታት ትፍጽም ቀልጢፍካ ጌጋኻ ብምእማን ድማ ንቕድሚት ምስጋር ዝበለጸ እዩ ኢሉ ነይሩ። ሎሚ ኦራክል ዓለም ለኻዊ ናይ ቴክኖሎጂ ትካል እዩ። ኣብ መላእ ዓለም ንዝርከቡ ሚልዮናት ትካላት ንግዲ ሓይሊ ይህብ። ላሪ ኤልሰን በቲ ኣድቬንቸር ዝመልኦ ኣነባብረኡ ፍሉጥ እዩ። ካብ ምዝዋር ዓለም ለኻዊ ደረጃ ዘለወን ጀልባታት ክሳብ ምድህሳስ ምዕቡል ቴክኖሎጂ። ናይ ላሪ ኤልሰን ኔትወርዝ 341.8 ቢልዮን ዶላር እዩ። ኣብ መበል ቀዳማይ ንረኽቦ በዓል ሃብቲ ድማ ኤለን ማስክ እዩ። እቲ ብድሕሪ ቴስላ፣ ስፔስ ኤክስን ካልኦት ብዙሓት መሰረት ዝሰርሑ ኩባንያታትን ዘሎ ራእይ ዘለዎ በዓል ሃብቲ እዩ። ንመጻኢ ዝሓልምን ክውን ንምግባር ከይተሓለለ ዝሰርሕን ሰብ እዩ። ኤለን ኣብ ደቡብ ኣፍሪካ ተወሊዱ። ካብ ንእስነቱ ጀሚሩ ንባብን ኮምፒውተርን ይፈቱ ነይሩ። ወዲ 12 ዓመት ምስ ኮነ ድማ ናይ መጀመርታ ቪድዮ ጌም ፈጢሩ። ሕልምታቱ ንምስዓብ ናብ ኣሜሪካ ብምኻድ ፊዚክስን ኢኮኖሚክስን ተማሂሩ። ድሕሪኡ ድማ ናይ መጀመርታ ትካሉ ዚፕቱ መስሪቱ። ኤለን ማእለያ ዘይብሉ ዕንቅፋታት ኣጋጢምዎ እዩ። ኣብቲ ዝግበአን ቦታ ከይበጽሓ ዝፈሸላ ሮኬታት፣ ዳርጋ ንምኽሳር ዝቐረባ ኩባንያታት፣ ሓሳባቱ ዘይከኣል እዩ ዝበሉ ተጠራጠርቲ ሰባት ዘጠቓለለ እዩ። ንሱ ግን ኣየቋረጸን። ባውንደሪ ምድፋእን ሪስክ ምውሳድን ይኣምን። ከምቲ ሓደ እዋን ዝበሎ ሓደ ነገር እኹል ኣገዳስነት እንትህልዎ ዋላ እውን ምዕዋት ዘይከኣል እንተመሰለ ነቲ ነገር ትገብሮ ኢኻ ኢሉ ነይሩ። ሎሚ ኤለን ማስክ ንቴስላ መሪሑ ንናይ ኤሌክትሪክ መካይን ሪቮሉሽን ብምምጻእ ከምኡውን ስፔስ ኤክስ ብምምራሕን ንጉዕዞ ህዋ ዝያዳ ተበጻሒ ንምግባርን ኣበርቲዑ ይሰርሕ ኣሎ። ንናይ ጉልበት ፀሓይን ኣርቲፊሻል ኢንተለጀንስን ንማርስ ኣብ ትሕቲ መግዛእቱ ናይ ምእታው ሕልሙን ይድህስስ ኣሎ። ኤለን ምስ ኩሉ ዓወቱ ብዘይ ዕረፍቲ ይሰርሕ። መብዛሕትኡ ግዜ ራእዩ ንምቕጻል ንምህናፅን ኣብ ኦፊስ ይድቅስ። ካብ ዝኾነ ሰብ ንላዕሊ ክትሰርሕ ፍቓደኛ እንተኾይንካ ዝኾነ ይኹን ሕልሚ ኣዝዩ ዓብዪ ይኮነን። ትብዓትን ጽንዓትን ኢማጂኔሽንን ነቲ ውፅእ ዝበለ ሓሳባት እውን ከይተረፈ ናብ ክውንነት ክቕይሮ ይኽእል እዩ። ናይ ኤለን ማስክ ኔትወርዝ 490.8 ቢልዮን ዶላር እዩ። ንሎሚ ሒዝናልኩም ዝመጻና ላዕለወት 5 ብሉጻት ቢልዮነራት ኣብዚ ዛዚምና ኣለና። ነቲ ሰናይ ምክትታልኩም ኣዝና ኢና ነመስግን። ላይክ፣ ሼር፣ ሰብስክራይብ ብምግባር ኣበረታትዑና። ሰላም።